እዚኣ ሕቶ እዚኣ ካብ ሓንቲ ሓፍትና ዝመጸት እያ። ሕቶ ቁጽሪ 2ን ቁጽሪ 3ን። ከምቲ ዝሓለፈ እዋን ዓበይቲ ዑለማእና ካብ ሃገር ናብ ሃገር እንዳተሳገሩ ንዕልሚ ክቐስሙ ዝጓዓዝዎ ዝነበረ ዘይኮነ፣ ወይ እውን ኣብ መሳጊድ ደይኮነ፣ ምስቲ እዚ ሒዝዎ ዘሎ ልዑል ቦታን ክብረትን ንዚ ንዘይረኽቡ ኣሕዋትን ኣሓትን ኣብዚ እዋን ብናይ ኣላህ ስብሓነሁ ወተዓላ ራሕማ ሃዋሁ ሰማይ ድላይካ ፍልጠታዊ መልእኽቲ ከተመሓላልፈሉ እትኽእል መድረኽ መጸ። በዚ ኸኣ ኣብ ገዛኻ፣ ምስ ስድራኻ፣ ኣብ ዕረፍትኻ ብቐጥታ ዝመሓላለፍ እስላማዊ ኣስተምህሮ ብዝተፈላለዩ ተማሃሮ እስላማዊ ሸሪዓ ዝመሓላለፍ ኣስተምህሮ ኣብዛ ሩም እዚኣ ነቕርበልኩም። ሰይድና ዑባዳ እብን ሳምት ሓደ ካብዚኦም 12 እዩ ነይሩ ኢሉ፣ እነ ረሱል ሰለላሁ ዐለይሂ ወሰለም ኢልዎም። ቁርኣን ክበሃል ከሎ ኩላህና ንፈልጦ ኢና። እቲ ክታብ ቁርኣን ኣላህ ስብሓነሁ ወተዓላ ዘውረዶ ቃል ናይ ኣላህ ስብሓነሁ ወተዓላ ዝሓዘለ ክታብ። ረቢ ከኣ ከከምቲ ስርሑ ከኣ ነቲ ወዲ ሰብ ክጃዝዮ ከም ምዃኑ ክገልጸልና ከሎ። طبعا يوم الجمعة يوم عظيم እዩ፣ يعني ክቡር መዓልቲ እዩ፣ ምስግኖ። أحكام الوفاة። ሳልሳይ تغسيل الميت፣ ከመይ ገይሩ غسل ከም ትገብረሉ ንቲ መይት። ሕጂ ራብዓይ ኣብ ናይ أحكام التكفين ክንዛረብ ኢና። ዓይነታት ናይ ሽርኪ ኣብ ዝተፈላለየ ግዜታት ዝርከብ ሽርክታት ይጠቅስ ኣሎ። ሓደ ካብቲ ዝርከብ ድማ እዚ ናይ ሎሚ ኣርእስትና። እቲ ሙልክ፣ እቲ ኩሉ ሙልክ ሰማዋት ወልኣርድ፣ ከምኡ እውን እቲ ሓምድ ምስጋና ዝግብኦ ንሱ እዩ ኣላሁ ስብሓነሁ ወተዓላ። እዚ ኣብ ኢስላሚክ ዳዕዋ ዝመሓላለፍ ኣስተምህሮታት ኣብ ሙሉእ ሰሙን ካብ ጅምዓት ክሳብ ሓሙስ ዘሎ መዓልታት ብቐጥታ ካብ ሰዓት 11 ክሳብ ሰዓት 12 ምሸት ብኣቆጻጽራ መካ ይመሓላለፍ። እዚ እተዋህበ ኣስተምህሮ ድማ ኣብ ውሽጢ 23 ሰዓት ይደጋገም። ንዝያዳ ሓበሬታ ድማ ኣብቲ እስላማዊ ዳዕዋ ዌብሳይታት ኣቲኹም ክትረኽብዎ ትኽእሉ። الله.